ቀይሕ ባሕሪ ሓድሽ ጉዳይ መሊሱ ተወሊዑ ኣሎ። ግብፂ ሶማልያን ኤርትራን ንኢትዮጵያ ንምኽባብ ዝገብርኦ ምስጢራዊ ስምምዕነት እንታይ ዝባሃል ዘሎ ኣብ ቀይሕ ባሕሪ ሓደ ጉዳይ ይፈልሕ ዘሎ ይመስል። ግብፂ ኤርትራን ሶማልያን ብምስጢር ብምቅርራብ ሓድሽ ወተሃደራዊ ዲፕሎማሲያውን ጥምረት መስሪተን ኣለዋ። ግብፂ ምስ ኤርትራ ስምምዕነት ካብ እትፍርም ድሕሪ ሒደት መዓልትታት ናብ ሶማልያ ብምኻድ ሓድሽ ናይ ወደብ ስምምዕነት ክትፍርም ዝገበራ ድፍኢት እንታይ እዩ? እዚ ምንቅስቃስ እዚ ንኢትዮጵያ ንምኽባብ ዝተኣለመ ስትራቴጂ ድዩ ወይስ ቀይሕ ባሕሪ ናይ መን ክኸውን እዩ? ሎሚ እቲ ዝተሓበአ ምስጢር ክንምልከት ኢና። ካይሮ ምስ ኣስመራ ተመሳሳሊ ናይ ወደብ ምትእስሳር ስምምዕነት ካብ እትፍርም ድሕሪ ሒደት መዓልትታት ምስ ሞቃዲሾ እውን ሓድሽ ናይ ባሕሪ ትራንስፖርት ልምዓት ውድብን ስምምዕነትን ድማ ተፈራሪማ ኣላ። መሰረት ናይ ሶማልያ ሃገራዊ ዜና ወኪል ሱና እዚ ስምምዕነት እዚ ግብፂ ኣብ ቀይሕ ባሕሪ ዘለዋ ጽልዋ بخبيد نمسفحفح التجبر زل عبي دبلوماسيا من قصاص مخانيو. أي سوماليا ودباتن بحري ترانسبورتن منستر محمد نور نزي اسم النتزي ناي حجر نهافتي بحري المزمان أبا هجراون نقدي زلنا جدا معباي زي توسده عبي سجمتي بمبال أو ديسوي زلنا بنت أرودما كايرون اسمران ناي كأيح بحري تتان محدران حلفنت ناي تجوب بحر زلوان هجرات راح خون علوو أبزب المتكلاو مرجس بمسرحن أمونغو إثيوبيان ግብጽ እንዘሎ ናይ ባሕሪ በሪ ድሌት ወጥሪ بخبيد ዝ ለዓል ገይርዎ ኣሎ። እዚ ኣመንጎ ግብጽን ኤርትራን ሶማልያን ዝተመስረተ ሰለስታዊ ሱሉሳዊ ጥምረት ብፍሉይ ኢትዮጵያ ምስ ሶማሊላንድ ናይ መረዳእታ ስምምዕነት ካብ እትፍርም ጀሚሩ بخبيد ክነቃቃሕን ክለዓልን ይጸኒሖም። ተንተንቲ ከም ዝብልዎ እንድሕር ደኣ ኮይኑ ድማ እዚ ጥምረት እዚ ኣብ ልዕሊ ኢትዮጵያ ዲፕሎማሲያዊ ወተሃደራውን ኢኮኖሚያውን ጸቕጥን ምፍጣር ዝዓለመ ሓድሽ ናይ ሓይሊ ሚዛን ምዃኑ እዩ። عبدي أبس مراس تخيل ناي مراحتي قبائي بريزيدنت عبد الفتاح السيسي بريزيدنت إيرترا إساياس أفوركي بريزيدنت سومالي حسن شيخ محمدن ناي هاجرات لألاونة دوبات مخبار عبز بالنت بمسمعهم معهم فلت قلنا لهم نيرهم زي مرقص زدما مزناي إثيوبيان سومالي لاندن سممعنت زي السنة بقطتا ننبعلو زتصارر كوينيو بدو سخون جبسي عب تحتي ناي أفريقيا حبرة الأخو أوسم سراويتها عب سوماليان مسفح تعليم نمهابن ناي طور مسارح الملأخن التجبرو زلا منقسقاس ناي زي استراتيجي مخباب حدا عبي أكاديو زبلو وجناتو ون وحدات يكونن منستر وصاي غدايات إثيوبيا ግብጽ እና ሀገራትን መخباب تنقسقاس كم زلا بግልጽ بمግለጽ كاسيسيو وغن إثيوبيا እዚ ኪዳን እዚ ሰላም አፍሪካ ቀርን ዝውኽ ንናይ ጸጥታ ሚዛን ዘዛብዕዩ ክትብል አጠንቂቃ ቀዳማይ ሚኒስትር ሀገር ኢትዮጵያ አብይ አህመድ አሊ በተደጋጋሚ ከም ዝገለጹ ድማ ቀጥተኛ ናይ ባሕሪ በር ምርካብ ንኢትዮጵያ ናይ ህልውና ናይ ኢኮኖሚ ጉዳይ እዩ ክብል አርጊጹ አስሚዑ ኮይኑ ግን ኢትዮጵያ እዚ ሕቶ እዚ ብሰላማዊ መንገዲ ብልዝብ ብምርድዳእ ጥራሕ ከተሳልጦ ከም እትደሊ መንግስታውን ከረጋግጽ መግለጽታት ክህብውን ጸኒሑ ባርከስ ክብራት ሰማዕቲ ተመልከቲ ዜና ሐምለ 3 2018 ዓመተ ምህረት